ሰላም ይሕዋት ከምዚ ትረአየና ዘላ እዛ መኪና ኣውዲ ኣፊር ናይ 2005 እያ። እዚኣ ኣውዲ ኣፊር ዓብዪ ብልሽት ገይራላ ሓደገኛ ዝኾነ ብልሽት ማለት እዩ። ከምዚ ሕጂ ዝረአየና ዘሎ እቲ ኣንድራይቭ ኣስ ካብቲ ሆመኪነይ ወፂኡ ኣሎ። እዚ ኸ ብጣዕሚ ሓደገኛ እዩ። እንዳዘወርና ከለና ምስ ዝወፅእ እዚ ኸ እቲ ጎማ ክወፅእ ክእል እዩ ማለት እዩ። ካብቲ ሰፈሩ ወፂኡ ከይትኽእል እዩ። እዚ ብልሽት እዚ ኸ ምስ ዝጅምር ማለት እዩ ምልክት ኣብ መኪናና ንሪኦ እቲ ሴርሱ ናይ መኪናና ንየማን ንፀጋም ምስ ንጠውዮ ድምፂ ዓቐቐ ድብል ድምፂ ንሰምዕ ማለት እዩ። እዚ ድምፂ እዚ ምስ ሰምዕ እንዳዘወርና ከለና ጠጠው ኢልና ወይ ባዕልና እቲ መኪናና ኩላ ቸክ ንገብራ ወይ ከዓ ናብ ዝፈልጦ ኣካል ደው ኢልና ክሕብሮም ከም ዘለና ይሕብረኩም ማለት እዩ። ከምዚ ሕጂ ንሪኦ ዘለና ወፂኡ እቲ ኣንድራይቭ ኣስ ካብቲ ሰፈሩ ወፂኡ ካብቲ ሆመኪነይ ወፂኡ ማለት እዩ። ሕጂ ፈቲሐ ኣውፅአዮ ኣለኹ እቲ ተበላሽዩ ዝፀንሐ ማለት እዩ። ከም ንሪኦ ዘለና እቲ ዓረር ኩሉ ወፂኡ ግሮሶ ተወዲኡ እቲ ውሽጢ ተቀዲዱ እዩ። እዚኣ ከዓ እቲ ፌድሃንስ ኣምፅያ ዘሎ ሕጂ ማለት እዩ። እዚኣ ሓግጥመ እያ እቲ ፌድሃንስ ዘምፀኽዋ ኣንድራይቭ ኣስ ኣጋጢመ ኣለኹ። ሕጂ እታ መኪና ቸክ ክገብራ እያ ማለት እዩ። ክዝውራ እያ ኩላ ሬዲ ጌርና ኣላ ማለት እዩ። እቲ ፈለማ ክንዝወራ ይትኽእልና ነራ እታ መኪና ወፂኡ ከሎ እቲ ኣንድራይቭ ኣስ ማለት እዩ። ክዘወር ይትኽእል ክጥዎ ይክእል እዩ ነይሩ። ከምዚ ሕጂ ንሪኦ ዘለና እታ መኪና ከም ድላይና ንጣውያ ኣለና ተዓርያ ኣላ ማለት ኮምፕሊት ኮይና ኣላ። ከምዚ እውን ንዓኹም ክዕርየልኩም ምስ ደልዩ ኣብ ዝኾነ መገዲ ምስ ተበላሸኩም ቴሌፎነይ ኣብ ላዕሊ ክገፍልኩም እየ ንዓይ ክትወከሱን ትኽእሉ ኢኹም ማለት እዩ። ብፍላይ ኣብ ሆላንድ ትቕመጡ ከምኡ እውን መኪና ክትገዝኡ ወይ ከዓ ክትሸጡ ምስ ደልዩ ንዓይ ክትወከሱን ትኽእሉ ኢኹም። ኣነ ኸ በታ ዘላትና ዓቕሚ ክተሓባበረኩም እየ። እዚኣ ትመስል ነራ ናይ ሎማዓንቲ ትሕሰይ ስጋ ብኻልእ ትሕሶ ድመፃኩም ሰሰና እዩ።